ካብ ሃገሩ እግሩ ዘለዓለላ መዓልትን ኣብቲ ባር ሰምዑ ረገምም። ግርም ክሕብትም ምስ ጀመርኩ ሰብ እንታይ ክገብር ካብታ ብርኽቲ ኣዲ ወጻኹ እንዳበለ ደጋጊሙ ንነብሱ ወቐሰም። ከባቢ 6 ወርሒ ብሕማም ምስ ተሰቐየ ኩነታቱ ተማሒሹ ናብ ሊብያ ተበገሰም። ናይ ኣጋጣሚ ዋላ ሓደ ዝፈልጦ ሰብ ኣይነበረን። ኣብ መንገዲ ምስ ተላለዮም ሰባት እንዳተወሓደ እዩ መንገዱ ዝገብር ዝነበረ። በረኻታት ሱዳን ብናይ ዝጸዓነት መኪና ሰጊሩ ዶብ ሊብያ ፈንጢሱ ምስ መጓዓዝቱ ሊብያ ምስ በጽሐም በብ27 እንዳመቐሉ ብፒክኣፕ እንዳጸዓኑ ጉዕዞ ናብ መሕወል ቦታ ኮነም። ብኽንደይ ገዓ ገልጣም ኣብ መሕወሊ ቦታ በጽሐም። ኣብኡ ግና ሓንቲ ዝፈልጣ ሰብ ዝረኣየ ስለ ዝመሰሎም ደጋጊሙ ኣዒንቱ ሓሰየም። ኣይኮነትን ኢሉ ሓደ ክልተ መዓልቲ ሸለል ጋበዛ። ይኹን እምበር ብዛዕባ ከም ሕሳብ ኣዴው ኣለን። ሓደ ግዜ ግና ፊት ንፊት ምስ ተራኸቡ ንሳ ቀልጢፋ ካብ ቅድሚኡ ክትሃድም ክትብል "ሊድያ እንዲኺ ሓቀይ?" ክብል ብኢዳ ከሩ ኣቢሉ ሓዛም። ክትዛረብ ኣይተሰምዐትን። እታ መን ከመይ ትብል ዝነበረት ንግስቲ ጽቡቓት ሊድያ ኣብ ሽዓ በጺሓ መልሓሳ ተሎክተት። እታ መልክዓ ትጅሕር ዝነበረት ጓል ሔዋን ኣብ ሽዓ በጺሓ መሬት ተኸፊታ ክትውሕጣ ተመነየት። ኣቲ ሊድያ ምስ በላ ፈንጢሳቶ ናብቲ ደቂ ኣንስትዮ ክፍሊ ኣበለት። ንሳያ እታ ናይ ዓለምና ጽብቕቲ ኣይ ግዜ ጉድ ሊዱ በጥራምሲ ንኸምዚኣ እቲ ኩሉ ሓፍ ኮፍ ኣታ እንታይ እያ ኸመሲላ? ክድንግጸላ ድየ ዋላስ ክሕጎስ? እዚ ኩሉ ዝነዓትንስ ነዚኣ ንምሳል እዩ። ወረ እቲ ሰብ ሓኒ ዝብለሉ ኢላ ትምክሓሉ ዝነበረት መልክዓ ኮነ ቁመናኣ ናበይ ኣበለ? ሓቂ እየ ክጋገያ። ኣይ ዘንሳ እንዳ ግዲ መሲላ። ኣነን ሊዱንሲ ኣብ ከምዚኣ ቦታ ክራኸብ። ኣታ ፈጣሪ እንቋዕ ነዚ ኣርኣኸኒ፣ ነዚ ክርኢ ኢልካ ዲኻ ካብታ ዝፈትዋ ሃገር ዘውጻእካኒ ክብል ደ ዋላስ እንዳበለ ከም ጽሉል ምስ ነብሱ ይእል ነበረ። ናይ ሱዳን ተኸፊሉ ናብ ባሕሪ ምብጋስ ኮነ። ኣጋጣሚ ኣብ ሓደ መኪና በጽሖም። ነብሳ ተዳኺሙ ዓቕሚ ዳርጋ የብላን። ከም ሰባት ተጓያ ክትስቀል ኮነት ክትወርድ ኣይትኽእልን እዮም። ምስኣ ዝመጹ ብምሉኦም ኣብ ካልእ መኪና እዮም ደይቦም። ገሊኦም ድማ ስለ ዘይሓወሉ ንድሕሪት ተሪፎም። ሕጂ ተራኺብኩ ሊዱ ይብል ነበረ ብውሽጡ። ኣብ ገጹ ጽማቕ ዝደፍአትሉ ኣብ ቅድሚኡ ተገተሮም። ኣነ ንስኻ ናብዚ ዓለም እንተርፍ ከማን ዝበለቱ ኣብ ሓንጎሉ እምሩ ጓይላ ተኺሉ ኣኽደዶም። ኣግዘን ባዚ ዓይነቱ ዓይን ዓይን ጠመተቱ። ባዕልኺ ትፈልጢ ዝበላይ ዝመስል ገጽ ክህባ ኣይደለየን። መኪና ተበገሰት። ከም ፈጣር ባቡር እውን ተወንጨፈት። ኣብ መንጎ ግና ምልእቲ መኪና ተጨውያ ኣንፈታ ቀይራ መሊሳ ተሓንበበት። ሰብ ጭንቀት ብጭንቀት ኮነት። ገሊኣ ካብ ዘይብልያ ንስድራ ኣጨኒቓ ሓዊላ። ሰብ ነናታ ትሓስብ ነበረት። ንሱ ግና ናይ ነብስኻ ይገድሹ ሰሓን ያበል ሊዱ ናትኪ ብድዐ እዩ ዘጭውየና ዘሎ እንዳበለ ንኣይ ይጥምት ነበረ። ሊድያ ብወገና ብፍርሒ ተዋሒጣ ናብዚኣ ዝተበገስኩላ መዓልትስ እንዳበለት ትራገም ነበረት። ያለ ወረዱ ተባሃለም ዓቕሚ ዘለዎ ንነጢሩ ወረደ። ንሱን ከምኡ። ሊድያ ግና ዓቕማ ተዳኺሙ ስለ ዝጸንሐ ቀልጢፋ ክትወርድ ኣይተረኣየትን። ክንዲ ዝኾነ እዩ ኸኣ ኮርማስ ተቐበላ። ኣሻቡ ስምዒታዊ ኮይኑ ሓኒካ ፈረጥ ኣብሎ መጹ። ግዳ እታ ጽማቕ ኣብ ገጹ ዝተደፍአትላ ዕለት ኣብ ሓንጎሉ ስለ ዝመጸት ውሽጡ ደንጊጹላ ክንሱ ንዕቀትኪ ክብል ስቕ በላ። ክልተ ሰለስተ በትራ ተቐቢላ ምስ ናይ ቃንዛኣ ናብ ሓደ መዳጎኒ ምስ መካየድቲ ኣተወት። ኮፍ ከበሉ ክሕድዎም ጀመሩ። ዝኸፈለ ክወጽእ እዩ፣ ዘይከፈለ ድማ ክስሕነ እንዳበሉ ናብ ፈለጥቶም ክድውሉ ቴሌፎን ገና ኮፍ ከበሉ ሓዎም። ዝድወል ዘሎ በጃኹም ክቐትሉና እዮም ቀልጢፍኩም ሓውሉና ክብሉ ከለዉ እቶም መሳኪን ሕጂ ኸ ናበይና ንድውሎ ዝበሉ ግና ጀራር ኣባተር እዮም ኮይኖም። ሊድያ ናይ ገንዘብ ጸገም ኣይነበራን። ኣሸባ ሓዊላ ንሱ ናብ ሱዳን ንክፉእ ግዜ ዘቐምጥ ስለ ዝነበሩ እቲ ከይፈተወ ካልኣይ ግዜ ከፈለ። ይኹን እምበር ቀልጢፎም ክሰዶም ኣይተረኣዩን። ብኡ መጠን ድማ ሊድያ ሕማማ በርትዐ። ክከናኸና ድዩ በዓላ ትፈልጥ ክብል ምስ ሕልኑ ተማጎተ። መወዳእቱ ግና ኣሕውየ ሕነይ ዝፈዲ ስለ ዝበለ ካብ ጎና ከይፍለ ምስ ነፍሱ ቃል ኣተሙ። ካብቲ ዝህቦም ዝነበሩ ዘይጠቅም መግቢ ብሓይሊ እንዳኮለሰ በጃኹም ክትሞተኒ ደልያ መድሓኒት እንተለኩም ኢሉ እንዳለመነ ቁሩብ ኣረጋግኦሞ ድሕሪ ወርሒ ይኸውን ባዕሎም ናብ ገምገም ባሕሪ ገጾም ወሲዶም ናብቲ መጀመርታ ዝሓወሉ መዝርዓ ከባቢ ኣብጺሖም ክጥርንፎም ቴሌፎን ደዊሎም ተመርቀፉ። ከምዚ ኢሉ ክሓልየላ ኣይተጸበየትን። ካብ ሓደ ብዙሕ ግዜ ኣብ ቅድሚ ሰብ ኣዋሪዳ ንዒቓቶ እዮም። ዝገበራ የብሉን። ሓንቲስ ስለ ዘፍቀራ ጥራሕ እዩ። ንዘፍቀረት ልቢ እንተኽኢልካ ትቕበላ ኣይኮነን ግን ክተዋርዳ ጽቡቕ ኣይኮነን ዝብል ዘረባ ንጎኒ ገዲፈያ ክሳብ ኣነን ንስኻን ኣብዛ ዓለም በይንና እንተርፍ ሕራይ ክብለካ ዘይሕሰብ እዩ ክትብል ዝበጽሐት። ኩሉምሉ ኣብ ግምት የእትያ ሰብ ክኾነኒ ዝብል ተስፋ ኣይነበራን። ይኹን እምበር ናይ ውሽጣ ውሽጡ ገይሩ ክሕግዛ ምስ ነብሱ ቃል ብዝኣተዎ መሰረት ሳላ ዝሓገዛ ካብ ሞት ተሪፋ ምስቲ ጽቡቕ ገይሩ ዘደልደለ ሰብነታ ናብ ኤውሮጳ ክትኣቱ ተመኣዱ ዘላ።